ሰላም ዝኸብርኩም ተኸታተልቲ ማህደር ኔትወርክ ከመይ ቀኒኹም እምበር ንሕጂ ድማ ሒዝናልኩም መፂና ዘለና ትካል ሬድቡል ኣዝዩ ዝተራቐቐ ሜላ ዝተጠቀመሉ ኣብ ምልላይ ፍርያቱ ማለት እዩ ትካል ሬድቡል ኣብ ከባቢ 1994 ሓድሽ ኣብ ዝነበረሉ ግዜ ከምኣቶም ተመሳሳሊ ዝኾነ ፍርያት ዘፍርዩ ብዙሓት ትካላት ነይሮም ትካል ሬድቡል ከዓ ባጀት ስለ ዘይነበሮ ኣብ ቴሌቪዥን ኣብ ሬድዮ ወፂኦም ፍርያቶም ከላልዩ ዓቕሚ ስለ ዝሰኣኑ እንታይ ዝብል ኣዝዩ ረቂቕ ሓሳብ ሓሲቦም ንሕና ደሊናዮም ዘለና ብፍላይ መንእሰያት ስለ ዝኾኑ መንእሰያት ኣብ ዝርከብዎ ለይታዊ ትልሂታት ዩኒቨርሲታት ከተማን ኣብ ካልእ ዝተፈላለዩ ጎደናታትን ጥሩሕ ዝኾነ ታኒካታት ናይ ሬድቡል እንተደኣ ደርቢና ካልኦት ሰባት ይሰትዩ ኣለዉ ማለት እዮም ኢሎም ነቲ ፍርያትና ክጠልብዎ እዮም ብምባል ኣዝዩ ዝተራቐቐ ሜላ ብምጥቃም ዕውት ዝኾነ ምልላይ ናይ ፍርያቶም ገይሮም ማለት እዮም እዚ ሕጂ ንሪኦ ዘለና ትካል ሬድቡል ኣብ ሙሉእ ዓለም ኣዝዩ ተፈላጢ ዘሎ ክጅምር ከሎ ኮነ ኢሎም ጥሩሕ ዝኾነ ታኒካታት ናይ ሬድቡል ብምድርባይ ዝጀመርዎ እዩ ስለዚ ዓበይቲ ትካላት ብጣዕሚ ረቀቕትን ሓደገኛታትን ምዃኖም ክንርዳእ ይግባአና ተንኪዩ ስለ ዝፀናሕኩም ምሳይ ኣዝየ የመስግነኩም ተንኪዩ